أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. السلام عليكم ورحمة الله وبركاته. الحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ኣሕዋትን ኣሓትን፣ ደሓን ንኽትብሉ ኣብ ዘለኹም ቦታ በዓል ዓብዪ ተስፋ እየ። ንረቢ ስብሓነ ወተዓላ ይልምኖ ጾምኩምን ጾምናን ክቕበለልና፣ ወየውም ኣልቅያማ ኸዓ ብልጫና ክህበና። ኣሚን። እምበኣርከስ ትሕዝቶና ብልጸት ናይ ቅያመ ሌይል እንታይ ሒዙ ከም ዘሎ፣ እንታይ ሒዙ ርከብ ኣብኡ ከሎ ብሓፋሹ፣ ከምኡ እውን ኣብ ወርሒ ረመዳን ብፍላይ ከ እንታይ ይርከብ፣ እሱ እዩ ዘዘራርበና ዘሎ። ንምንታይ ከ እዚ ጥቕሙ? ምእንትን ንሕና ሰገድቲ ናይ ቅያመ ሌይል ተኮይንና ኣጸቢቑ ሰብሪ ቀጥ ኣቢሉ ከዓኒ ያኒ የሰብረና። እንድሕር ደይንሰግድ ኮይንና ድማ ኣይ እዚ ድታት እንዳሰማዕና፣ እዚ ኼር እንዳሰማዕናስ ንምንታይ ነዚ ኼር እዚ ነብስና ያኒ ይሓልፈና? ነዛ ነብስና ኣይንርሕመላ እንዲና? ንሕናሲ መወቲ እንዲና? ቀብርስ ክንኣትው እንዲና? ኣጅሪ ኣየድልየና እንድዩ? እዚ እዩ ሎሚ ብህይወትካ ረቢ ገይርካ ዘሎ ኣጅሪ ንክትሓፍስ፣ ኣጅሪ ንክትእክብ እዩ እምበር፣ እዚ እንዳረኣኻ እንድሕር ስቕ ኢልካ ኣሕሊፍካዮ፣ ወላሂ ከሳራ፣ ከሳራ፣ ዓብዪ ከሳራ እዩ። ወርሒ ረመዳን ኣቲካ፣ ረቢ ከይሳምሓካ ተሓሊፍካ፣ ኢና ሊላሂ ወኢና ኢለይሂ ራጅዑን። ወላሂ ካብ ሞት ንላዕሊ እዩ እዚ። ረቢ ከይገፈረልካ፣ ከይሳምሓካ ኣብ ረመዳን ተሓሊፍካ፣ ኢና ሊላሂ ወኢና ኢለይሂ ራጅዑን። ስለዚ ኣስላማይ ክግደስ ኣለዎ። ወርሒ ረመዳንሲ ረቢ ክቕፈረለይ ኣለዎ ኢሉ ናብ ረቢ ክጓየ ኣሎ። وسارعوا إلى مغفرة من ربكم ይብለና ክቡር ጎይታ። وسابقوا إلى مغفرة من ربكم ይብለና። ሳሪዑ፣ ሳቢቁ። ሳሪዑ ኣሊ ዕምራን፣ ሳቢቁ ሱረት ኣልሓዲድ። ሳሪዑ ተጓየ፣ ናብ ረቢ ክኸውን ከሎ ተጓየ፣ ያኒ ተገደስ፣ ኣገዳስነትካ መቕፊራን ከም ትደሊ ንረቢ ኣርእዮ። ስቕ ኢልካ ዕጢጢ ዕጢጢ ኣይትበል። ولذلك ረቢ ኢሉ፣ والذين جاهدوا فينا لنهدينهم سبلنا። ሰማዕትና ክቡራት ኣሕዋትን ኣሓትን ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም። عن أبي هريرة رضي الله تعالى عنه قال: جاء رجل إلى النبي صلى الله عليه وسلم فقال: إن فلانا يصلي بالليل فإذا أصبح سرق. قال: إنه سينهاه ما تقول. ሪኢኹም? أخرجه الإمام أحمد. سبحان الله. حديث صحيح. ሓደ ሰብኣይ ይመፁ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ያ ረሱላላህ፣ እከለ ምሸት ይሰግድ፣ ምሸት ምሸት ይሰግድ፣ ግን ንግሆ ክኸውን ከሎ ከዓ ይሰርቕ። ሰይድና መሓመድ ሰለላሁ ዐለይሂ ወሰለም ኢሎሞ፣ ከምቲ ትብሎ ሓቂ እንተ ደኣ ኮይኑ ምሸት ምሸት ይሰግድ፣ እታ ሰላት ናቱ ሕማቕ ትገብር ኣለኻ ኢላ ክትኩልኩሎ እያ። ኣላሁ ኣክበር፣ ኣላሁ ኣክበር። ማለት ሰገድቲ ምሸት ምሸት ካብ ዝተፈላለየ ሙንከራት ርሑቓት እዮም። ንምንታይ? لأن ክቡር ጎይታ ይብል፣ إن الصلاة تنهى عن الفحشاء والمنكر። ንምንታይ ደኣ እዚ ኩሉ ሰብ ዝሰግድ፣ ዝኣቱ ይወፅእ ኣብ መሳጊድ፣ ክሰርቕ ንሪኦ፣ ክሕሱ ንሪኦ፣ ክዘምት ንሪኦ፣ ሕማቕ ክገብር ንሪኦ? ንምንታይ? لأن ፅቡቅ ገይሩ ሰገደን። ኣይዋ፣ ፅቡቅ ገይሩ ተትሰግድ፣ ፅቡቅ ገይሩ ውዱእ እገብር፣ ፅቡቅ ገይሩ ናብ ረቢ ቀርብ፣ ከምቲ ረቢ ዝፈትዎ ገይሩ እንድሕር ሰጊዱ፣ لا يمكن ክሰርቕ፣ لا يمكن ሕማቕ ክገብር። እወ፣ እወ፣ ክቡራት ኣሕዋትን ኣሓትን፣ ስብሓንላህ፣ ሓደ ነግረኒ፣ ዓርኩ ሕማቕ ክገብር ኢሉ ምንዝርና ምስ ሓንቲ ይቋጸር። ሰሚዕኩም? ሕጂ ኣብቲ ቆጸርኡ ምስ ከደ ንሳ ተቐሪባ ትጸንሖ ንሕማቕ ንኽገብሩ፣ እሱ ኸኣ ሕማቕ ክገብር ኢሉ ምስ ቀረበ ኣዛን ኣልዒሻ ይእዝን። ሕጂ ይብላ፣ ውይ ኣዛን ኣልዒሻ ኣዚኑ፣ ኣዚነ ኣልዒሻ ክመጽእ እየ። ንሳ ፍሽኽ ኢላ ትስሕቕ። እንታይ ኣዛኑ እንታይ ሰላቱ ደኣ? ዋ ሰግድ ይብላ። ሕማቕ ክትገብር ኢልካ መጺእካስ ክትከይድ ኢኻ ክትሰግድ ሕጂ ትብሎ። እወ ሰላት ኣይገድፍን እየ። እዚ ንበይኑ እዩ፣ እዚ ኸኣ ሰላት እዩ ይብላ። ሕጂ ስብሓንላህ ኣብዩ ሰላት ኣይገድፍን ኢሉ ካብቲ ገዛ ንሕማቕ ኢሎም ተቋፂሮም ዝነበሩ እዚ ሰብኣይ ንመስጊድ ይኸይድ ክሰግድ ኢሉ። መስጊድ ምስ ኸደ ስብሓንላህ ኢሉ ኣብቲ መስጊድ ምስ ኣተኹ ናብ ረቢ ምስ ቀረብኩ ወላሂ ኢሉ ፅልእ ኣቢለዮ ስራሕ እዚ ኢልካ። ምንዝርና እዩ፣ ሽርምጥና። ከርሃን ረቢ ኣብ ልበይ ከራህ የውርድለይ ኢሉ። ብኣገረ ከይደ ተመለስክዋ ኢልካ። ከምዚ ገይሩ እሞ እዚ ይዝንትወለይ ኢለዮ። ስብሓንላህ እዚ እንድዩ ቃል ናይ ረቢ ዝበሎ፣ إن الصلاة تنهى عن الفحشاء والمنكر። ከምኡ እውን ነዚ ዘረጋግፅ ዘረባ ኸዓ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም ዝምሳና ዘሎ ሓዲስ፣ ግደፎ ዘይኮነሲ ከምቲ ትብሎ ዘለኻ እንተ ደኣ ሓቂ ተኾይኑ ሰላቱ ክትክልክሎ እያ። ስለዚ ክቡራት ኣሕዋት፣ ምእንቲ ንሕና ብሰላትና ንክንጥቀም ኣብ ፈርዲ ይኹን ኣብ ሱና ይኹን ኣብ ቅያመ ሌል ይኹን ፅቡቅ ጌርና ንስገድ ክንመሃር ኣለና። ከመይ ገይሮም ውዱእ ገይሮም ሰይድና መሓመድ ሰለላሁ ዐለይሂ ወሰለም መዘኻኸሪ፣ ከምኡ እውን ክንሰግድ ኣለና ከምቲ ዝሰገድዎ ሰይድና መሓመድ ሰለላሁ ዐለይሂ ወሰለም። ሳልሳይ ድማ ልብኻ ኻሽዕ ክኸውን ኣለዎ። ኻሽዕ ልብኻን ቀልብኻን ኣሕዲርካ ኣብ ቅድሚ ረቢ እየ ጠጠው ኢለ ዘለኹ ኢልካ ሰላትካ ኣኽቢርካ እንድሕር ሰጊድካ እምበኣር ንስኻ እቲ ነፍስኻን ሩሕካን ዘኪኻያ ኣለኻ ማለት እዩ። ጸርያ ጸፊፋ ብቕዕቲ ኮይና ኣላ ንጀና ክትኣቱ። ስለዚ ረቢ እንታይ ይብል? قد أفلح المؤمنون الذين هم في صلاتهم خاشعون. قد أفلح المؤمنون الذين هم في صلاتهم خاشعون. خشوع። ፈላሕ ጀና እዩ። قد أفلح ፈላሕ ጀና እዩ። المؤمنون መን እዮም? في صلاتهم خاشعون። خشوع። ክሰግድ ከሎ ኣብ ቅድሚ ረቢ እየ ጠጠው ኢለ ዘለኹ ኢሉ ክሰግድ። እዚ እንዲ ጌርና ንሕና ሰጊድና ክቡራት ኣሕዋት፣ ብጣዕሚ እቲ ሰላት ንሰግዶ ክጠቕመና ክእል። ክቡር ጎይታ ይብል፣ قد أفلح من زكاها، قد أفلح من زكاها። ተዝክያ እታ ነፍሲ قد أفلح፣ ኣብቲ ኸዓ قد أفلح المؤمنون الذين هم في صلاتهم خاشعون። እዛ ነፍሲ እዚኣ ትረስሕ፣ እዛ ነፍሲ እዚኣ ሕማቕ ትገብር። መን የጽርያ? መን ይሕጸባ? ሰላት፣ ዘካት፣ ጾም ወዘተ። ስለዚ ኣብዚ ሓዲስ እዚ ሕጂ ብልጸት ናይ ቅያመ ሌል። ወላሂ ክቡራት ኣሕዋትን ኣሓትን፣ ቅያመ ሌል ብሓቂ ንሰግድ ተኾይና ከምቲ ረቢ ዝፈትዎ ላ ይምክን ዘንቢ ክንገብር። ወበኒ ኣደም ድማ ዘንቢ ከዓ ክገብር ይኽእል እዩ፣ ኸጣእ ስለ ዝኾነ። ወላኪን እቲ ፍልልይ ዘሎ ሰገድቲ ምሸት ድሕር ኣብ ሓጢኣት ተወዲቖም ስንብድ ኢሎም ናብ ረቢ እዮም ዝምለሱ። ረቢ ይብል ብዛዕባኦም፣ إن الذين اتقوا إذا مسهم طائف من الشيطان تذكروا فإذا هم مبصرون. ሪኢኹም? ጣኢፍ ምን ሸይጣን። ያዕኒ ቁሩብ ሸይጣን ድሕር ተንኪፍዎም ኣብ ገለ ማዕስያ፣ ኣብ ገለ ሓጥያ እንድሕር ወዲቖም ብድድ እዮም ዝብሉ፣ ናብ ረቢ ምለሱ፣ ተውባ ብሉ። ናም። ስለዚ ኣይንገረም፣ ከም ዝኣመሰለ ሓዲስ ክንሰምዕ ከለና፣ إن كان حقا ما تقول فسوف تنهاه صلاته ክብሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ኣይንገረም። ኦ ክቡራት ሰማዕትና ራድዮ ሰላም፣ ይብሉ ኣቡ ሰዒድ ኣልኹድሪ ረዲየላሁ ተዓላ ዐንሁ ወኣቡ ሁረይራ ረዲየላሁ ተዓላ ዐንሁ ቃላ፣ ያዕኒ ኣቡ ሰዒድ ኣልኹድሪ ወኣቡ ሁረይራ እንታይ ይብሉ ንስማዕ። قال رسول الله صلى الله عليه وسلم: استيقظ رجل من الليل وأيقظ امرأته فصليا ركعتين كتبا من الذاكرين. ካልኣይ ግዜ ክደግመልኩም። إذا استيقظ الرجل من الليل وأيقظ امرأته فصليا ركعتين كتبا من الذاكرين الله كثيرا والذاكرات. ያ ሰላም። እዚ ሕጂ ምሽ ረቢ ስብሓነ ወተዓላ ኣብ ሱረት ኣልኣሕዛብ እንታይ ኢሉ? ኣብ ሱረት ኣልኣሕዛብ ክቡር ጎይታ፣ إن المسلمين والمسلمات፣ ከረድኣኩም ስለ ዝደለኹ እየ፣ እቲ ደረጃ ናይ ቅያመ ለይል ኣበይ ከም ዘብጽሓካ ርአ። ኩሉ ሻዕ፣ ጀና ደረጃት እዩ። نسأل الله أن يجعلنا في أعلى الفردوس ምስ ሰይድና መሓመድ። ኣሚን በሉ፣ ኣሚን። ከምኡ እውን ጀሃነም ከዓ ደረካት እዩ። نسأل الله السلامة والعافية። ኣሚን። እጂ እቶም ሽም ወላዕሊ ደረጃ ሒዞም ዝርከቡ ስምዑ ረአ። ከምዚ ኢሉ ረቢ ስብሓነ ወተዓላ ብዛዕባኦም ይዝክር። إن المسلمين والمسلمات والمؤمنين والمؤمنات والقانتين والقانتات والصادقين والصادقات والصابرين والصابرات والخاشعين والخاشعات والمتصدقين والمتصدقات والصائمين والصائمات والحافظين فروجهم والحافظات والذاكرين الله كثيرا والذاكرات أعد الله لهم مغفرة وأجرا عظيما. الله أكبر. يا سلام. يا سلام. ሪኢኹም? ክቡር ጎይታ ይብል፣ أعد الله لهم مغفرة وأجرا عظيما. ኣብዚ ደረጃ እዚ ክቡራት ኣሕዋት ንክትበጽሑ ኣንስትኹም ኣተሲእኩም ብለይቲ ወላ ክልተ ረክዓ ስገዱ። ኣቡ ሁረይራ ምስ ኣቡ ሰዒድ ኣልኹድሪ ኮይኖም እዚ ቃል እዚ ሰሚዖሞ ካብ ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ሰብኣይ ንበዓልቲ ቤቱ እንድሕር ኣተሲኡ ሰጊዶም ክልቲኦም ቅያመ ሌል ካብ ምንታይ ይጸሓፉ? መላኢካ ኣበይ ይምዝግብዎም? ካብቶም من الذاكرين الله كثيرا والذاكرات ይምዝገቡ። ኣላሁ ኣክበር። እሶም ከ እንታይ ኣለዎም? መግፊራን ወዓቢ ኣጅሪ። ረቢ ክብል ከሎ أعد الله لهم مغفرة وأجرا عظيما፣ ፍለጥ ዓዚም ከም ምዃኑ። ክንዲ ምንታይ ብዝሑ፣ ክንዲ ምንታይ ምጽባቑ፣ ኣላሁ ኣዕለም። ወላኪን ኣልዓዚም፣ ዓዚም ክብል እንከሎ ዓዚም ከም ምዃኑ ኸዓ ትፈልጥ ኣለካ። ሪኢኹም ክቡራት ኣሕዋትን ኣሓትን፣ ስለዚ እዚ ወዲ ክንድዝን ብልጸት ክትሰምዕ ከለኻ ናይ ቅያም ሌል ወላሂ ለይምስጋድካ ትሓዝን፣ ትሓዝን። በጃኻ ተገደስ፣ በጃኻ ስገድ። ካልእ ይትረፍ ወላ ክልተ ረክዓ ስገድ። ንዛ ነብስኻ ረሓመላ። ጽባሕ ንግሆ ምስ ሞትካ እቲ ጽቡቕ ዝሰራሕካዮ ስራሕ ከሐጉሰካ እዩ። ላኪን ግዜ እንድሕር ሓሊፉ እዛ ነብሲ ደይለመደት ጽባሕ ንግሆ ምስ ኣረካ ምስ ደኸምካ ንዒ ስገዲ ተልካያ ኣይትሰምዓካን እያ። ንምንታይ ኣየልመድካያን? ብጉብዝናካ ከለኻ ኣየልመድካያን፣ ብጥዕናኻ ከለኻ ኣየልመድካያን። ስለዚ ክቡራት ኣሕዋትን ኣሓትን ከምዚ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም የባራትዑና እንብለኩም። እሞ እቲ ኣብዚ ዘረባይ ክውድእ እየ። እንታይ ተጠቂምና? ቅያመ ሌይል ካብ ዝተፈላለየ ሕማቕ የድሕነካ፣ ከምኡ እውን ካብቶም الذاكرين الله كثيرا ዝበሎም ክቡር ጎይታ ትጸሓፍ። ብተወሳኺ ድማ ረቢ ዓቢ ኣጅሪ ሒዝልካ ይርከብ። ኣብዚ ጠጠው ክብል እየ። ክቡራት ኣሕዋትን ኣሓትን፣ ንዝመጽእ ዘሎ ግዜ ብሰላም ንዓኹም ብሰላም ይራኽበና። ሃየ ሓደራኹም ዱዓ ኣይትረስዑ። እዋን ዱዓ እዩ ሕጂ። ዝገደፍኪ ገዲፍኪ ክብርቲ ሓፍተይ፣ ዝገደፍካ ገዲፍካ ክቡር ሓወይ፣ ዱዓኻ ኣይተሕልፍ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። للصائم دعوة مستجابة። ዱዓኻ ግበር፣ ረቢ ይቀበለና ወይቀበለልካ። والله تبارك وتعالى أعلم وأحكم. اللهم صل وسلم وبارك على نبينا محمد. والسلام عليكم ورحمة الله. قم وتقرب، أد فرضك كي تحظى بذاك الرضوان. بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات. هيا فانهل منها لتغنم.